ሞና ኢንተርቴይንመንት አመሸጣን ምሽላም አባይቲ ዝነጥፍ በኤርትራዊት አውፋሪት ዮርዳኖስ ሰለሞን ዘውነን ናግራዊ ሽልማት ዝበቃት ካልደለላ ዮርዳሪ ማክስ እዚ ያብ ሀገረ ካናዳ ዝተረኮነ ብቋ አገልግሎት ዝብ ነውሕ ተመክሮ ዘለዎ ትካል ኣብ ደረጃታት ሪማክስ ካብ 10 ብሉፃት ጨናፍር ተባሂሉ ኣብ ቅድሚ ዝስራዕ ትካል እዩ። ገዛ ክትሸጡን ክትዕድጉን ምስ እትደልዩ ምርጫኹም ዮርዳሪ ማክስ ይኹን። ንዝያዳ ሓበሬታ እዚ ስዕብ ቁፅሪ ቴሌፎን ተወከሱ። ኣሕዋዘ ንግስ ኣብ ኤርትራና ሓዳስ ካብ ምንታይ ዝኹሉ ዓወታት ናይ ጅግና ሰራዊት ንዓስከርታ ኸይሕምባ ካብ ምንታይ ዝኹሉ ዓወታት ናይ ጅግና ሰራዊት ካብ ንቕዓትን ጽንዓትን እዩ ሕጃ እምነት ንብቕዓት ይመርሖ እዩ። ብቕዓትካ ብእምነት ይብረኽ። ሰብ ተኣሚኑ እምባውን ከንቀሳቐስ ይኽእል እዩ እንዲዩ ዝበሃል ብዓንደ ርእሱ። ላደው እዚ ቀብርናቱ ስለ ዝኾነ ኣብዚ ቀብርናቱ ከዓ ኩላትና ኣብቲ ናቱ ሓመድ ድበ ንምክፋል እቲ ተኣኪብና ዘላ ማለት እዩ። ኣሚኑ ግና ዘመን እዩ ዝቕይር። ሻዕብያ ከምኡ እዩ ዝገበረ። ዘመነ ጸላም መግዛእቲ ናብ ብርሃን ናጽነት ዝቐየረ፣ ዝለዓለ ደረጃ ውዳበን ንቕሓትን ህዝባዊ ምንቅስቓስ ዝቐለሰ ህዝባዊ ግንባር። ኣእንተይ ከፊተ ነዚ ቤተ መዘክር ክርእን ከለኹ ዝመጸኒ ሓሳብ እዩ። ኣብ ቤተ መዘክር እታ ባሕሪ ዝኾነ ታሪኽ ዝጾረትን መግዛእቲ ንመዋእል ዝፈንቀለትን ወደባዊት ከተማና ምጽዋዒ ዘለኹ። እወ ኣብ ቤተ መዘክር ኣለኹ። ክዝከር ዘለዎ ወትሩ ኣብ ኣእምሮ እናተመላለሰ ንቕድሚት ዝሕንን ዝኽሪ ኣብ ዘለዎ ቤተ መዘክር ታሪኽ ኣለኹ። ንቕድሚትን ንድሕሪትን ብማዕረ ዝወስድ ዝኽሪ እቲ ንሰውራ ኤርትራ ሰውራ ዝገበረ ዕጥቅታት ተጋዳላይ፣ እቲ ንሰውራ ኤርትራ ኣንጻር መገዲ ውሕጅ በሪኹ ዝወፀ ዕጥቂ ተጋዳላይ ኣብዝሎ ነዚ ዕጥቂ ብዝረኣኽዎ ኣዕሚቐ ብዘስተንተን ኩሉ መጠን ንሱ ዘይኮነ ተዓጣቒኡ ተቐጀለኒ። ንዕጥቂ ዕጥቂ ዝገብሮ ተዓጣቒኡ ስለ ዝኾነ በየን ጀሚርካ በየን ትውድእ ኣብ ዘይትፈልጠሉ ልዕሊ ሓሳብን ቃልን ተእላው ዘይብሉ ታሪኽን መንፈሳዊ ሓይልን ናይ ዝጸረ ናውቲ ቓልሲ ተጋዳላይ ኣብዚ ቤተ መዘክር ኣሎ። ብኣጻብዕ ዝቝጸሩ ቀዳሞት ተጋደልቲ ኤርትራ ዝጸርወን ዝነበሩ ሰናድር ኣብዚ ጸኒሐናኒ። እዘን ሰናድር እዚኣተን ነቲ ድሒሩ ዝሰዓበ ዝሓሸ ኣጽዋራት ተጋዳላይ ዝወለዳ እየን። መዳፍዕ ዝወለዳ ሰናድር፣ ታንክታት ዝወለዳ ሰናድር፣ ኣጽዋራት ዝሰለባን ዘዕነዋን ሰናድር፣ ብዓቢኡ ናጽነት ዝወለዳ ሰናድር እየን። May I take it that the General Assembly accepts the recommendation of the Security Council and adopts RAF Resolution A/47/L61 by acclamation? It is so decided. እንተይ እምበረ መጠን ዘርጊሐ ግፍዒ ዕግበት ሓሰው ኣብ ዝብለሉ ምስ ምግራምን ምጽናዕን ፊተፊት ተረኺበ። ኣእንተይ ካብና ምንናን ጠርክውን ከለኹ ናብ ሓንቲ ብመልገባታት ናብ ድርዕቶ ዝተቐየረት ሽዳ ተጋዳለይ ኣበላኒ። ነዚኣ ዝለብሱ ዝነበሩ ተጋደልቲ እንታይ ዓይነት ፍጡራት እዮም ኢለ ነዛ ሽዳ ወድዮም
እንባታት ከሐኽሩ ጎላጉል ክስንጥቁ ባህር ክጨዱ ዘኽአሎም ሓይልስ እንታዩ እቲ እንባታት ዘሐኽሩ እንባታት ዝገበሮም ሓይሊ እንታዩ ናጽነት ዝደርኾ ክቱር ምጽማም ኢድካ ንዘይ ምሃብ ዝፈጠረ ርእስኻ ምኽኣል ዘለካ ኣብ ጥቕሚ ንምውዓል ዝደርኾ ምትዕፅጻፍ ኪኖሎሚ ብጽባሕ ዝሓስብ መትከል ወላስ ዓወት ካብ ምድላይ ዝተፈጥረ ጽንዓት እንታዩ እቲ ምስጢር እንታዩ ብርግጽ እቲ ሓይሊ ነገራዊ ነበረን ክቱር ድልያ ሓርነት ዝፈጠሮ ምስሊ መንፈሳዊ ሓይሊ ናብ ነገራዊ ሓይሊ ዝቐየረ መትከል በዛ ሽዳ ምስሊ ተጋዳላይ ክቐርጽ ፈቲነ ጸዋ ገጽ ፍሽኽታ ዝሓበአ ጽሙእ ምስሊ ተስፋ ዝሓቆፈ ስኑ ነኺሱ ይከኣል ዘድመጸ ሕብረን ሕንጻጽን ከይደለኹ ምስሊ ፈጢረ ኣብታ ሽዳ ተሓንጊረ ሓያል ንሕዳሲሰ ተጋዳላይ እሱ እዩ As an army that you are prepared and ready to face the full force of an Ethiopian offensive with its Russian tanks, planes, artillery, perhaps even Cuban combat troops. Are you prepared to face that? Yes, we are prepared and we are well prepared and ready to face such offensive. ብርግጽግን ነዚ ኩሉ ንምግባር ብዓቕሚ ሰብ ጥራሕ ክቐርጾ ጸገመኒ እዛ ሽዳ ኣብ ርእሲ ርእሲ ብዝተደራረበ መልገባ 45 ዕፅፊ መበቆላዊ ሚዛና ዝኸደት ጫማ ተጋደላ እያ ብርግጽ ካብ ጫማ ክትብላ በጃ እሸኹን ኩርኳሕን ተጋዳላይ መባላያ ሓይሽ ኪኖ ጫማ ክትከውን ዝበቕዐት ግና ሳላት መንፈሱ ኣበሪኹ ብሓይሊ ኣሜንነቱ ንዘለዎ ከም ዘለዎ ዝቕበል ዝነበረ ተጋዳላ እዩ ኣፋውፂኣ ኸዓ ትዛረብ ነበረት ንሳ ኣፍ ናይቲ መከራን ስኸማን ዝነበሮ ሰውርዐ ንሳ ኣፍ ናይቲ ብረኸ ኣኽራና ዘይገደሶ እሸኹን ቈጥቋጥን መተርኣሱ ዝገበረ ኣብ ጥራሕ ዝባኑ ልብሲ ቁርን ሃሩርን ዝተኸድነ ኩነታቱ ዘይዓጠጦ ናብቲ ዘየለ ግን ከዓ ክህልዎ ዝደሊ መጻኢ ብእምነት ዝርኢ ዝነበረ ተገደላ እያ እንሆ ሎሚ ንውዕለቱን ክብርታቱን ክትገልጽ ዝደለየት ክትመስል ኣብዚ ቤተ መዘክር እዚ ትርከብ ግደ ሓቂ ዘይትዛርብ ነይራ እንተትኸውንሲ ኣብዚ ቤተ መዘክር እዚ ኣንበይ ምጸንሐትን ኣፍቲ ትም ክብል ስለ ዝመረፀ እምበር ዝበሃል ዘይሰኣነ ወዲ ህዝቢ ኣፍቲ ቃላት ንዝሓለፎ መስገደልን ገድልን ብግቡእ ከም ዘይገልጽ ዝፈለጠ መንጎ ዝለዕለ ተወፋይነትን ዝበርኸ ክሕደትን ዝተወልደ ህዝባዊ ገንሸል ኣፍቲ በዓል ጣፍ ዝኾነት ሽዳም ርኢ ብዘበልክዋ ንርእሰይ ኣብ ክልተ ዝኸፈለ ሓሳብ ቅጅል በለኒ ጫማ ተጋዳላይ ዶ ጫማ ተጋዳሊት መኖም ወዲዋ ዝነበረ ግናኸ ብኡብኡ ዘለዓልክዎ ሕቶ ዓሻ ሓሳብ ምዃኑስ ተሰወጠኒ ደኣ እቲ መሐንቀቕ ዘይነበረ ሰውራ ጾታ ዝፈልዕ ዓይኒ ይነበሮን ተጋዳሊትን ተጋዳላይን ሓመድ ተማሲሎምሉ ሎሚ ናብ ሓደ ድኳን መሸጣ ጫማ እንተኣቲኻ ወድን ጓልን ዝወዲዎ ሓደ ዓይነት ጫማ ክትረክብ ዳርጋ ዝሕሰብ ኣይኮነን ሰውራ ግን ንኽልቲኡ ጾታ ኣብ ሚዛን ማዕርነት ኣንቢሩ ከም ዝተዓወተ እዛ ምልክት ማዕርነት ዝኾነት ሽዳ ትዛረብ ኣላ እስከ ምፅ ኢሉ ጫማ ተጋዳላይ ዶ ጫማ ተጋዳሊት ንዝብል ገርሒ ሕቶይ መን ክምልሰለ ይኽእል ኣወዳቶም ኣዋልዶም ሓደ መልክዕ ነይርዎም ኣወዳቶም ኣዋልዶም ሓደ ራእዩ ነይርዎም እታ ጎርዞ ኤርትራ እታ ማህፀን ፀይራ ክንሳ ቅድም ናፅነት ይወለድ ዝበለት ኣዲ ኤርትራ ተጋዳሊት ምስቶም ኣሕዋታ ብምዃን ኣይ ዓበይኩም ኣይንእሰኩም እንድያ ዝበለት ተፈጥሮኣዊ ናፅነት ንምምፃእ ካብ ተፈጥሮኻ ምውፃእ ክልቲኦም ካብ ተፈጥሮኣዊ ባህርያቶም ርሒቖም ነበሩ
እዛን አብ ድርዕቱ ዝተቐየረ ጫማ እዚኣ እምበኣር ምልክት ማዕርነት ሰውራ ኤርትራን ቀጻልነትን እያ። ሰውራ ጾታዊ ማሕዩር በቲኹ ድሑር ልምድታት ድሂኹ ብነውሪ ዝተጎልበበ ልብሲ ድሕረት በታቲኹ ውርፁፅ ክብርታት ብደሙ ጀሊጡ ብምሕጻብ ኣበርክቶ ኤርትራዊት ጓል ኣንስተይቲ ኣበሪኹ። ኣበርክቶ ናይታ ነዛ ሽዳ እዚኣ ወድያ ንዓኣን ንመጻእቲ ወለዶኣን ትእምርቲ ዝኾነት ዋዕሮ። ዋና እዛ ሽዳ ክሳዕ ግዜ መስዋእቲ ክወድያ ዝቐሰቦስ እንታይ ኮን ይኸውን? መሺኣቶ ይገብራ ከም ዘይነበረ መሸም ብሰለ እምሮይ ምስ ለበስ ክዋበር ይህለ እዩ። እንታይ ዳ እዩ እቲ ምስጢር? ህዝባዊ ግንባር ናይ ሽዳ ናይ ሰንዓ ትካል ስለ ዘይነበሮ ወላስ ዓቕሙ ድሩስ ስለ ዝነበረ? እቲ መልሲ ንጹር እዩ። ህዝባዊ ግንባር ኣብ ዝነበሮ ድሩት ዓቕሚ ምስ ልዑል ናይ ርእሰ ምርኮሳ ወኑ ንኹሉ ጸጋታቱ ኣካዊኑ ኣብ ደጀኑ ዝምስርሖ ዝነበረ ሽዳ ነቲ ካብዛ ዝዕዘባ ዘለኹ ሽዳ ካብኣ ንላዕሊ ዝተጎሳቆለትን ዝተለጋገበትን ዝወዲ ዝነበረ ካልእ ተጋዳላይ ብቐዳምነት ይሒዞ ስለ ዝነበረ እምበር ሽዳ ከዓ ክትሰርሓ ቀላል እያ፣ ግን ታጠረ ነገር እታ ፒቪስ ትበሃል እያ ካብ ኤውሮጳ እያ ትመጽእ። ሕጂ እንታይ ክንጣበብ ጀሚርና? ካብ ተጋደልቲ እቲ ኣረጊት ሽዳ ንእክቦ። ካብ ሱዳን ከዓ ኣረጊት ሽዳ ናይ ሱዳን ከዓ ብሓፋሽ ውድባትና ተኣኪቡ ከዓ ይመፀና። ሕጂ 50/100 ሓድሽ ንጥቀም፣ 50/100 ከዓ እቲ ካብ ሱዳንን ካብ ሜዳ እንደተረኽበ ሓፂብና ጥሒና ፅቡ ጌርና ፀሪና ምስቲ ሓድሽ 50/100 ካብቲ 50/100 ካብቲ ጌርና ንሰርሕ። እታ ብዓይንና ክንሪኣ ዘይከኣልና ዘለና ጌና ናብዚ ቤተ መዘክር ዚኣተወት ምስ ዋና ክሳዕ ሎሚ ንረኽባን ብፍቕሪ ኣዒማ ዘላ ትእምርቲ ጽንዓት ዝኾነት ካልእ ሽዳ። እዚ ጥራሕ መዓስ ኮይኑ? ኣብቲ ሳሕል ከም ሃገር ህዝባዊ ግንባር ከም መንግስቲ ዝበሃለሉ ዝነበረ በዳህ መድረኽ ግን ከዓ ኩለንትናዊ ስእነት ብርእስኻ ምኽኣልን ዘለካ ጸጋታት ምስ ተመሳሳለ ዕላማ ዝነበሮም ሰውራታት ምክፋልን ዕላማ ዝገበረ ሰውራ እቲ ንኡስ ዝዓቕሙ ግን ከዓ ዓብዪ ዝረኣዩ ህዝባዊ ግንባር ኣብ ቀጻሊ ምክዋን ሒደት ነገራዊ ጸጋታቱ ንባዕሉ እናነበረ ንኸም በዓል ሕወሓትን ካልኦት ገስገስቲ ካብ ዝበሃሉ ዝነበሩ ምንቅስቓሳትን ካብ ዘለዎ ዘይኮነስ ዘለዎ ይመቐለን ይሕግዝን ምንባሩ እዛ ሽዳ ህያው ምስክር እያ። ገድሊ ህዝባዊ ግንባር ገድልን ሓፋሽን ንሓፋሽን ስለ ዝነበረን ዘሎን እቲ ውልቀ ተጋዳላይ ብዛዕባ ውልቀ ነብሱ ሓሲቡ ኣይፈለጠን። ምክንያቱ እቲ ውድብ ሃገር እምበር ውድብ ኣይነበረን። ውድብ ዘብሎ እንኮረቋሒ ናይ ውዳቤ መስርሕ ምኽታሉ ጥራሕ ነበረ። እታ ንምጉያይ እኳ እተሸግሮ ሽዳ ብእምነትን ዕላማን እምበር ብሰባዊ ዓቕሙ ጥራይ ይስከም ኣይነበረን። እቲ ሰብ ከመይ ዝበለ ሰብ ነበረ? ኣስተንታኒ ኣእምሮይ ነቲ ንሰብ ሓመድ እሞ ናብ ሓመዱ ይመለስ ዝብል ሃይማኖታዊ ፍልስፍና ቅጅል ኣበለለይ። ኤርትራዊ ነዚ ርዒሙ ብገዛእ ሓመዱ ዝተሰርሐ ሓመድ ስለ ዝኾነ እዩ ካብ ሓመዱ ሓመድ ከይውሰድ ሓመድ ኮይኑ ዝሕሉ። ድኺ እሳት ጎመራ ዋልቲ ክበርቅ ነጐዳ ሃገረይ ሕጂ እውን ገና ብዛዕባ እዛ ሽዳ እናሓሰብኩ ብሓሳብ ሂፍ ኢለ ኸይደ። ስለምንታይ ክሳዕ ክንዲ ዝመልገባ? እዛ ብዝተለገበቶ መጠን ሚዛና እነወሰኸ ምሽውንኣኸ እናቐነሰ ዝኸደ ሽዳ ስለምንታይ መተካእታ ዘይተገብረላ? ሻቡ ኸዓ ሓደ ስኩፍ ንዓይ ዘይበሃሊ ከም ገዝኡን ከም ሃገሩን ክነብር ዝደሊ ተገዳላይ ተራእየኒ። ንሱ ነቲ ካብ ኢድ ናብ ኣፍሪካ ክትምስለሉ እኳ ፍጹም ዘይከኣል ዕሩቕ ግን ከዓ ብመንፈስ ጽጉብ ዝነበረ ሰውራ ኤርትራ ኣሜን ኢሉ ዝተቐበለ ተጋዳላይ ነበረ። ኣብ ቅድምቶም ኩለንትንኦም ዘኽተቱ ብፆቱ ክህብ እምበር ክቕበል፣ ክዓርቕ እምበር ክኽደን፣ ክጸምእ እምበር ክረዊ፣ ክስዋእ እምበር ክጸንሕ ፍጹም ንገዛእ ርእሱ ዘእመና ተጋዳላይ እቲ እኳ ቅድም ንኣኹም እናበለ ብተወፋይነት ግና ንገዛእ ርእሱ ቅድሚት ኣብ ነገራዊ ባህጊ ኸዓ ድሕሪ ዝሰርዐ ተጋዳላይ ብሰርዛ ዝበለየት ሽድኡ እሸኹን ተጎርባን ክድንድኖ
لحظ ورد لحظ كفحن شرا لممتان مسلتون كند فو دم تفتيف النابلة نود قتن معزم زمن توفتوفيلو عمري زسطحة تكاد علي ابتيزر كابولكا اتتصويلو اوانقلي هاون خبلاي دليان شدو بزت بتخو بتت بنتسو بزت قددو بتت مات نخلو حنت مرهاني تاخا ملقبات راي نبرا كان ملقبا فتصوم زي عرفتا قادة لايكا يدليا نبرا ات امنتن متكلن هزباو قنبار كابن نابن ولدوتات كاللاقب زي تقمو تقادة لاي شدان ملقب يقمو ينبرا إذا بملقبا مهننات في إوازي نبرا شدان بقر ملكت نايتي أنا خحلف نسخات أناح أنا بلك أدمي بسقطو نامجهر حويزت بس بسقطو نزخدلو من قدي بمسوقتي نبسو مساقري زقبرة تقدالي يام قلسة رؤسو كوفكو دحر زي بلا تقدالي نتي قلو نيز بلو أحلفو خهب انتا يقات أوم كوليلة انت بحساب انت بأكل نابزا شدازي آم من مليلاس أحدكن قد حكي اتخلو أبزا بيت مذكر زنبرة نخبرتات تقدالي زقلت مذكرات أبزا شدازي آز تحافخوينو يسمعن نبرة شعبيا أبتا شدان برات بغدامس شعبيا دلدلتي مرقص اقري حفاشن دا The EPLF provide them with flour and medical help. More than 1,500,000 people were treated last year alone in their four main hospitals and by their 500 barefoot doctors. حجون حد حساب أبزغن مي ورن بلني زغن زوك أنزو أزمن لخ زحن كس قناع زي حلكس نمرش انبر نعرف زي بل نسوى انبر ننبر زي وطس او منفس تقاد علي أبزا شدازي أنيرو باتي إنا تفرشحو بزي زحفس بزي إنا تقدو باتي نخالاتو زعبس بزي إنا فرسو باتخقا زندق زي صعر منفس تقاد علي أبزا شدازي أنيرو سورة إرترا كندي ورد ديب زي حلفم وريدو قنا أب أدوي بلاي نبران حدش حيل حزوي تس أزليقو كنسو نزلاقي مسأي حسب تعنكفو خنسو وديقو يترفن حمدو نكفو بدديبل نزو دقسقو خا حمدو نكفو أب قنو يسلف سورة إرترا بإيدو نزغربو بإقرو أي حق خنيو أز منفس زي تركبي كونان أزا شدازي أخا عرق أنا رئا مليسا تحدس نبرات نروبان سنجرون نأمبان كوربان نحوطان دخوان نخرقوحن مندل هزون من مليسات سقرو نتس أبراق نايتي زي موت منفس عوات حزو نقن ميز مرش زنبرة ودايا أتقادة لهي نبرات اوان تتقوي قل كان كلوس حاويف كاتسعمو عبتس أتصبح زتن معتس أقامنا متس مليس كاتر عمو كاب حيال النحيالكا نتي كاود سب زحيير كونتات تبدوه بقا أتي أبتس بحث حدس هو التقادلي أبتام المليسات لقابن تقلقلن زنبرت كسع مسوقتي وداي أقوع زأزيك وارتت شدة رخي بيوم كياديت تقوع عزيت قس قاسي تشدام متحنا ضرور حنا قد قدلي والتا يقل صورات ونقف على العقلي هبنا بن ولدو تلقل مساقري حلم بملكتي أتزارب سب ملكتو يحبان تاريخو من النتون رأيون نسو أبزا أمن اللو ملكتي أمبرو كوخوب نحادة أيهوداوي مسكال نحادة صعب كريستنا هيلالكا نحادة صعب مسلمنا ملكت أمنتو أميو أب عالم زنبرون زلون سرعتات حبرة السبات نباهلوم محبراوي موسسوهم تاريخو من بوليتيكاوي متكلو من زقلت ملكتا اللوام نتقادالاي بزي شدا كتسئلو يتقم نشداون بزي تقادالاي كمو نقداماي قدلي ارترات رايزي كونه نتدحيرو زي سعبلو لاون نتقامعك أبزتو فين زو فزلون ولدوناي زنا سراويتون بزي شدا كتسئلو اي متسالكانيو تقادالاي شدا شدة تقدر لي
ተጋደላይ ኩሉ ዕጥቅ እኳ እንተገበረ ብዘይሽዳስ ተጋደላይ ኣይኮነን ምስ ኣሉ ክብድ ይብለካ። ኣብ ፈለማቴስ ዓታት ናፅነት ኤርትራ ምስ ተጋህደ መንእሰያት ኤርትራ ሽዳ ምልባስ ከም ፋሽን ወሲዶሞ ነይሮም እዮም። እቲ ሽዳቲ ምልክት ጅግንነት ኣሕዋቶምን ኣሓቶምን ስለ ዝኾነ እዩ። ምልክቶም ምልክት ሃገርነቶም ስለ ዝኾነ ኤርትራውያን ሌሎኦም ምስ ሽዳ ካብ እግሪ ተኽሊ እዩ ዝጅምር። ኣብቲ ዝስዕም መድረኻት ከዓ ማለት ንመደበር ታዕሊም ካብ ዝተበገስሉ ክሳብ ለይተሎሚ ወድዮሞ ይነብሩ ኣለዉ። እታ ሽዑ ብይከኣሉ ታሪክ ዝሰርሐ ሽዳ ሎሚ እውን ብዋርሳይ ታሪክ ትስንድን ሕሉፋ ትደግምን ኣላ። ሽዳ እምበኣር ኪኖ ዝውደእ ጫማ ምዃኑ ምልክት መውርራስን ምቕጻል ታሪኸን እዩ። ንመተካእታኣ ዝኸውን ጫማ ንምውናን ዓቕሚዶ ተሳኢንዎ ይመስለኩም? ኣይፋልውን። ዋርሳይ ኣብ ሽዳ ረጊጹ ትውፊት ጅግንነት ክደግም ዝቕስብ ኣጋጣሚ ክፈጥር ስለ ዘገድስ እዩ። ዕጥቅኻ ካብ ሽምጢ ኣይወርድን እዩ። እዛ ሎሚ ኣብዚ ቤተ መዘክር ዘላ ሽዳ እምበኣር ዛንታ ስራሕቲ ታሪክ ቀዳሞትን ዳሕረዎትን ወለዶታት እያ። ዛንታ ሕሉፍን ሎምን ዛንታ ሎምን ጽባሕን እያ። ጉዕዛኣ ኣይቋርጸትን፣ ገና ተጓዓዚት እያ። ኣቦ ንውልዱ ኣደ ንውልዳ የውርስዎ ኣለዉ። እዛ ሽዳ እዚኣ ዝኽሪ ተጋዳላይ ዝኽሪ ቃልሲ ህዝቢ ኤርትራን ሰውሩኡን ጼራ እንሆ ብኹርዓት ኣብ ቤተ መዘክር ኣትያ ርእያ። ይትረፍ እዛ ብዓይነይ ዝሪኣ ዘለኹ ግእዝቲ ግና ኸዓ ሓያሎ ታሪኻዊ ዘዝራ ዝሓቆፈት ህይወታዊት ሽዳ ሽታ እኳ ሰብን ፍጻመን የዘክረካ። ሽታ እኳ ንድሕሪት መሊሱ ኣብ ዲቕ ዝበለ ዝኽሪ ይሸመካ። እነሀት ከዓ ምስ ሓመዳ ምስቲ ብደምን ስጋን ስውእ ተባዒጡ ኣብኣ ዝተላሕገ ሓመዳ ንሳ ምስ ሓመድ ተባዕጠት እምበር ሓመድ ክበልዓ ፍቓደኛ ኣይኮነትን። ኣብ መቓብር ስውእ ኣብታ ጉድጓዱ ታሪኽ ክትፀዊ ኣስኪኣ ጸኒሓ። በቲ ዘይበሊ ነገራ ዘይበሊ ታሪኽ ናይቶም ሓርበኛ ይነብርን እዩ ታሪኽ እዩ ዝውረስ እናበሉ ዝሓለፉ ብጾት ተዘንቱላ። እወ ሓመድ ኣይደፈራን። ገና እቲ ወዳይኣ ስግኡ ናብ ሓመድ ቀይሩ ሓመድ ኮይኑ ሓሊዋ። እቲ መልገባ ለከ ቐጻሊ እዩ። ሓመድን ግዜን ዘይበልዖ ታሪኽ እናተወራረሰ ቀጻልነቱ ብወረስቱ ዘውሓሰ ታሪኽ እዩ ዘለኩም ትብላላ እዛ ሽዳ። እቲ እዛ ሽዳ ዝገደፈቶ ኣሰር ኣብ ሓመድ ንእለቱ ተራእዩ ዝበነን ኣሰር ጫማ ኣይኮነን። ኣሰር ብኣሳር እንዳኣሉ ኣሰር ዝኸውን ከምቲ እዛ ሽዳ ብወዳይኣ ሽዳ ዝኾነቶ ርእይ እናኸተብላ በዝንበትን ሕቶታት ይመጸካ። እዛ ሽዳ ሰማዐ ደኣ ትደሊ እምበር ትዛረብ እያ። ተሓቲታኻ ትምልስ ጎርጓሪ ሓታት ጥራይ ትርከብ። ሽዳ ምልክት ገድልን ተጋዳላይን እያ። እዛ ዘይቕበጥበጡ ሙዕታት ተጋደልቲ ዝወዲዋ ጫማ ኣብቲ ርእስኻ ንምኽኣል ኣብ ትሕቲ መሬት ዝተሃንፀ ፋብሪካታትን መሳናዓትን ሰውራ ህዝባዊ ግንባር ትፈሪ ዝነበረት እያ። መትከር ርእሰ ምርኮሳ ህዝባዊ ግንባር እቲ ርእሰይ ክኽእል እየ ዝብል መንፈስ እዩ። ከምኡውን እዚ ወተሃደራዊ ጃኬት ኣብ ሜዳ ዝስፈ ንመከላኸሊ ማይ ተባሂሉ ዝስራሕ እዩ። እዚ ንናይ ባህሊ ሙዚቀኛታት ዝስፈ ክዳን ኣብ ሜዳ እዩ። ሽዳ ኸዓ ብውሽጣዊ ዓቕሚ ሰውራ ትፈሪ ነበረት። ህዝባዊ ግንባር ገና ሽዑ ከሎ ሃገር ነበረ። እዛ ሽዳ ከም ከምሲላ ምስጢር ዝኹሉ ተኣምራት ጽሮት ገሊ ህዝባዊ ግንባር ሃገር እምበር ውድብ ስለ ዘይነበረ እዩ ዝበለት ንመሰለኒ። በዚ ቅርበት እዚ ከይኮነ ኣይተርፍን። ሽዳ ምስ ተጋዳላይ ጥብቕ ኢላ ምልክቱን ታሪኹን ክትከውን ዝበቕዐት። ህዝባዊ ግንባር እምነቱ ኣብ ጽፍሪ እዩ። እቲ ዘዕበዮ ፖለቲካዊ ባህሊ ሕጂ እውን ኣብቲ ዝመረር እዋን የቐጽለሎ። ርእሰይ ክኽእል ስለ ዝበለ ጥራይ ዓለም ብምልእታ ሕቑኣ ክትህቦ ኸላ ንሱ ኣብ ሕቑኡ ይኣምን። ብእምነቱ ኸዓ ሕቖ ብዱዓት ይሰብር፣ ሕቖ ውፁዓት ድማ ይጽገን። ዓለም ብምልእታ ገጻ ክትጠው ኸላ ንሱ ኣግፊሑን ኣስፊሑን ይርኢ። ዓለም ኢድካ ዘርጊሕካ ወግሐ ጸብሐ ክትልምነ ኣትደሊ። ልሙሳ ኣዳውን ኣጋርን ትፈቱ መጻወድያ ልማኖ ካ
ካልእ ገጽ መግዛእቲ እዩ ዝበለ ህዝባዊ ግንባር ግና ገና ኣብ ሜዳ ከሎ ዝተሰቆሮን ዘይወላወለሉ መትከልን እዩ። ሽዳ እምበኣር ምልክት ርእሰ ምርኮሳ መሪሒ ዕጥቂ ህዝባዊ ግንባር እያ። ሽዳ መልእኽታ መሊኣ ንምንጋር ዋሕዚ ሓሳባተይ ከምዘይነፅፍ ብምግባር ካልእ ረዚን ትርጉሙን ሕሹኽ ካብ መባል ይዕረፈትን ስግሙኹም ርጉእ ክኸውን እውን ደሪኸ እየ። ከም ገዛኹምን ሃገርኩምን ክትጓዓዙ እውን ቀሲ ብአ ኣድሃየት። ምድግጋፍ ብየማንን ብፀጋምን ዝዝርግሑ ጨናፍረይ ከምዚ ውደ ዝገበሩ ምስጢር ህላውነተዮም እውን ወሰኸት። ከይምሉቕ ከይዘለቕ ዝገብር ማእሰረይ እውን ምልክት ሓደ ቅኒተይን ስምረት ስጉመይን እዩ ዝብል ድምፂ ብመቓልሕ ኣብ እዛን ያድመፀ ሓሳበ ኣሰላሲለ ክወፅእ እናተደናደንኩ እዛ ናብ ድርዕቶ ዝተለወጠት ሽዳ ኣይገደፈትንን። ኣነ ምልክት እየ ኪኖት ምልክት ዝነበረ ድርኺት ግና ግድን ክትሓስበሉ ኣሎካ በለትኒ። ነቲ ምልክት ምልክት ዝገብሮ እትረቂቕ ሓይሊ ደቂ ሰብ እዩ። ነቲ ምልክት ስራፅ እንደረኽን ዝገብሮ እቲ ብኩነታት ዘይግዛእ ብጉዕዞ ሎሚ ንራእይ ፅባሕ ክጭብጦ ለይትን መዓልትን ካብ ሓሳብን ግብርን ዘይዕርፍ መትከላዊ እምነት ህዝባዊ ግንባር እዩ። ንምሉእ ዓወት ዝደረኸ ሃገራዊ መትከል ሻዕቢ እያ። ነቲ ናይ መዋእል ትርግታ ልቢ ህዝቢ ዝሰምዐን ኣብ ሓደ ህርመት ከም ዝወቅዕ ዝገበረን ነዊሕ ናይ ወለዶታት ህዝባዊ ምንቅስቓስ ብቕናት ሓድነት ዝጠመረ ልዑል ደረጃ ንቕሓት ነቲ ኩሉ ክብርታት ተገዳላይ በብዝመፅኦ መኣዝን ኣብ ቁራዕ ሰውራ ኣእትዩ ብሉፅ ክብርታት ዝሃነፀ ህዝባዊ ግንባር ንሰውራ ኤርትራ ፍሉይነት ኣልቢስዎ እዩ። ሰውራ ኤርትራ ዓለም ብምልእታ ክልተ ደንብታት ከዓ ብየማነ ፀጋም ኮይኑ እናፅበበሉ ከም ትኪ በለኺሉ ዝወፀ ከም ትኪ ግና ዘይበነነ ሰውራ እዩ። ንኻልኦት ሰውራታት ንምንእኣስ ወይ ንምቁሻሽ ዘይኮነ ንሰውራ ኤርትራ ዘጓነፎ ብድሆታትን ንኡ ክሰግሮ ዝሃነፆ ክብርታትን ዝደለቦ ሓይልን ሒደት መዳርግቲ እዩ ዘለዎ። ክልተ ርእሰ ሓያላን ሃገራት ዝመርሕኦ ተተፋናነይ ደንበታት እዛ ዓለም እዚኣ ኣብ በበይኑ እዋናት እናተበራረየ ንምድቋሱን ንምጥፍኡን ነገራውን ፋይናንሳውን ዓቕሙ ናይ ዘለዎ ኣፍሲሱ እዩ። እቲ ነገራዊ ሓይሊቲ ግና ንመንፈሳዊ ሓይሊ ሰውራ ህዝቢ ኤርትራ ቁስሙ ኣይሰበሮን። መትከል ከም ዘይልወጥ ኣንፈት ሰሜን ንሰውራ ኤርትራን መሪሕ ውድቡ ህዝባዊ ግንባርን ፀኒዑ ክነብር ኣኽኢልዎ። እቲ ካብ ጥንቲ መፈጠሩ ቃሉ ዘይዓፀፈ ዕላምኡ ንሰብ ብሰብ ዝግበር ናይ ቁጠባን ፖለቲካን ጭኮና ዘይብሉ ሕብረተሰብ ንምፍጣር መዕብልትን ሃብታምን ሃገር ንምቓም ናይ ሃይማኖትን ዓለይትን ወገንን ፆታን ፍልሊ ከይገበርካ ሕቡር ኤርትራዊ ሰልፊ ምህናፅ ነበረ። ሎሚ እውን እቲ መትከል ከምኡ ኢሉ እዩ ዘሎ። ኣእጋርን ኣኽናፍን ናይቲ መትከላት ከዓ ክብርታት ህዝቢ ዝኾኑ ክብርታት ተጋዳላይ ህዝባዊ ግንባር እዮም ነይሮምን ዘለውን። ክብርታት ናይቲ ህዝባዊ መልክዕ ዝነበረ ህዝባዊ ግንባር፣ ክብርታት ናይቲ ምስላፍን ተሳታፍነትን ህዝቢ እምበር ሰልፍን ፓርትን ዘይንታዩ ህዝባዊ ግንባር። ህዝባዊ ግንባር ከዓ ከም ሰልፊ ኣይርእናን። ህዝባዊ ግንባር ንዓይ ሰልፊ ይኮነን። ህዝባዊ ግንባር ሃገር እዩ። ምናልባት ኣብ ህዝባዊ ግንባር ዘይተሳተፈ ብዙሕ ነይሩ ክኸውን ይኽእል። ህዝባዊ ግንባር ዝገበሮ ግን ንሃገር ይሰሪሕ እምበር ንዕኡ ክረብሕ፣ ንሱ ክበልዕ፣ ንሱ ክሰቲ፣ ንሱ ሓለፋ ካልኦት ክኸይድሉ ስለዘይሰርሐ ኣብቲ ግንባር እቲ ኣትየ ምስራሐይ የሐጉሰኒ ይጉበአይ ብሙሉ እኳ ተዘይባህለ ብዝተኻእለ መነጥ መጠን ኣበርኪተ። ህዝባዊ ግንባር ሕጂ ኣብ ሜዳ ናይ ኣብ ዕዳጋ ኣኽሊ ናይ ፖለቲካ ወሪዱ ኣነ ከምዚ ክብል ድሕር ኮይኑ ኣነ ብህዝባዊ ግንባር ግን ኣለኹ ድሕር ከምኡታት ጉዳይ ኣሎ ኮይኑ ነዛ ዝተረቓቕዐት ህዝባዊ ግንባር ኣብ ኣዘርኣየት ንሽዳ ድሕር ብዙሕ ምስትንታንን ገና ዘይተወድአ ሕቶታተይን ሕቆይ ሂበ ተፋንዩ እያ። እቲ ውረደይ ብሓሳባት ግና ደድሕረ ይስዕበኒ ነበረ። እታ ሽዳ ኣነ ምልክት ማዕርነት ኣወዳትኩም ኣዋልድኩም እየ። ኣነ ምልክት እቲ ኣነ ክሓልፍ ንስኻ ፅናሕ ዝብል ነብሰ ፍትወት ኣወጊዱ ህዝቡን ሃገሩን ዝፈቱ መንፈሳዊ ሓይልኹም እየ። ኣነ ምልክት ናይቲ ክምህ ዘይብል ወትሩ ንቕድሚት ዝጥምት ባዕል ራእይ ገስጋስ ሓይልኹም እየ።
أنا ملكت مور راسن كتسأل نتاريخني أنا ملكت نايتي جزين حمدن زيب العسرة زلوا تاريخكم أنا ملكت متكر سخامخ ألكم برتعو بلتني قبل بيك حدرو أن تمنخو كأ جوعزي كتسألكم جوعزي نغتس علي تفتشن دليا اتخالي ابزي بيت مذكر زي اتوت جنا دليا اتتصبزلا زياده ز شدا زي ا زترققعت شدا نمدلايوم مخنياتو شدا يقارصتن تمالي لومي صباح كوتو زي قارص قعزوم ارتراو تاريخ صراح النت زي قارص معرف قالسي ولدتاتيوم جنا اسري كابت بيت مذكر كي تفنتته ندح رجلص الى نموداتا كفانو مسبلكو سمع قصال ودايه نايت مجمرتا قعزا خامتكل از السعب قبر بلتني كينو عين انا كينو انا نحنا كينو رومي صباح كينو ودب هاجر كينو هاجر غودبون علمن كينو ناصنت حزب ارترا طرح ناصنت حزب تاع علمن حسب حزبو غمبار كوم يعلمو رجان خلوهم نرى نايشك واردة مرتة ارد وزعات كم اخذ الزيبان سراوي وحس وزعات رجان خلوهم نرى نايشك واردة زيتة ثم حزا ارد وزعات كم الزيبان سراوي كابت امرت صنعات حفاش زخونت شدة بخمس تاتفاني حساب موالي حيزة قعزو حلف معرف بحدش من قدك قصل اهادي لسقومكو لكا انا نحنا يمو ننبسي فرصة نحنا بالقوة عم مشتان مشلام عبايتي زنطف بإرتراويت أو فاريت يوردان السلمون زونن ناقراوي شلمات زباق أتكال دللا يورداري ماكس زياب هاقرة كندا ستركونة بغا عقلقلو زيب نوح تمكروز اللو تكال عبدالرجات تري ماكس كاب عصر تبلوصات جانافر تباهيلو عبكدميز سرع تكالي غزاخد شاتون كتعدوغن مس اتدليو مرج أغم يورداري ماكس يغون زيادة حبريتا ازيز سعب كتر تليفون توكسو